كياشو نا يوتيوب channel يو سبسكرايب قبرو كياشو سلام كما يتقنيو تخاتاتل كياشو channel نلوم دما أب عالمنا تسمعهم زي فلتون زقرمون تاريكات حزنا لكم قريبنا لنا سنة عنحيت ناي تايتانيك مستراو مانتا ወይ ድማ ፈጺማ ዘይጠሓለት መርከብ ዝበሃል ክልስ ሓሳብ ሴራ ኣብ ታሪክ መርከብ ታይታኒክ ካብ ዘለው ፍሉጣት ሚስጥራት ሓደ እዩ። እዚ ታሪክ እዚ ዘተኩረሉ ቀንዲ ነጥቢ እታ ዝጠሓለት መርከብ ታይታኒክ ዘይኮነትስ እታ መንታኣ ዝኾነት ኦሎምፒክ እያ ኣብ ዝብል እዩ። እቲ ታሪክ ከመይ ከም ዝጅምርን እንታይ ከም ዝመስልን ነጥቢ ብነጥቢ ንርአዮ። ዋይት ስታር ላይን ዝበሃል ዓብይ ናይ እንግሊዝ ኩባንያ ኣብቲ እዋን ሰለስተ ግዙፋት መራክብ ይሃንጽ ነይሩ። እተን ክልተ ቀዳሞት ኦሎምፒክ እና ታይታኒክ እየን። ክልቲአን መርከብ ብቅርጺ ብዓቐንን ብስራሕን ፍጹም ተመሳሳልቲ ማንታ ነይረን። እቲ ናይ ሴራ ክልስ ሓሳብ ከምዚ ይብል። እቲ ጸገም ታይታኒክ ቅድሚ ምብጋሳ እታ ቀዳመይቲ መርከብ ኦሎምፒክ ኣብ 1911 ምስ ሓንቲ ናይ ውግእ መርከብ ተጋጭያ ዓብይ ዕንወት ወሪድዋ። እቲ ገበን ናይቲ ኩባንያ ስለ ዝነበረ ናይ መድህን ኢንሹራንስ ክፍሊት ክረኽቦ ይከኣሉን። ኩባንያ ዋይት ስታር ላይን ከዓ ናብ ከቢድ ቁጠባዊ ኪሳራ ኣተወ። እቲ ኩባንያ ነቲ ኪሳራ ንምኽሓስ ሓደ ተንኮል ሓሰበ። ነታ ዝተበላሸወት መርከብ ኦሎምፒክ ምስ ሓዳስ መርከብ ታይታኒክ ስም ብምቕያር ሕብሪ ብምቕባእን ዓደሙ። ነታ ዝተበላሸወት ኦሎምፒክ ታይታኒክ ተባሂላ ዘላ ኣብ ውቅያኖስ ብሓደጋ ከምትጥሕል ብምግባር ካብ መድህን ኢንሹራንስ ሚልዮናት ፓውንድ ንምዝራፍ ተባሂሉ እዩ። እቶም እዚ ሴራ እዚ ዝኣምኑ ሰባት ዝተፈላለዩ ነጥብታት ያቕርቡ። ናይ ጀርባ መስኮታት ኦሎምፒክ ክትስራሕ ከላ 14 ናይ ብርሃን መሰኻኽቲ ነይርዋ። ታይታኒክ ከዓ 16 ነጊርዋ። ነገር ግን ታይታኒክ ቅድሚ ምብጋሳ ኣብ ዘለዋ ስእልታት መስኮታት 14 ከም ዝነበረ ይንገር። ጄፒ ሞርጋን እቲ ናይቲ ኩባንያ በዓል ሃብቲ ዝነበረ ኣሜሪካዊ ጄፒ ሞርጋን ኣብታ መርከብ ክሳፈር ፕላን ነይርዎ። ነገር ግን ቅድሚ ምብጋሳ ብሃንደበት ሓሚመ ብምባል ጉዕዝኡ ሰረዘ። ንብረቱ እውን ካብታ መርከብ ኣውረደ። እቲ ሚስጥራዊ ምጥሓል እታ መርከብ ክትጥሕል ከላ ኣብ ጥቓኣ ኤስኤስ ካሊፎርኒያን ዝበሃል መርከብ ደው ኢላ ነይራ። ወላ ሓደ ተሳፋሪ ከይወሰደት። እዚ ከዓ ነቶም ሰባት ንምድሓን ተባሂላ ተዳልያ ዝነበረት እያ ይብሉ። እዚ ታሪክ ንፊልምን ዶኩመንተርን ኣዝዩ ዝማርኽ እኳ እንተኾነ ታሪካውያን መርመርትን ግን ናይ ሓሶት ሴራ ምዃኑ የረጋግጹ። ምኽንያቱ ቁጠባዊ መኽሰነብ ኣይነበሮን። ታይታኒክ ንምስራሕ ዝወፀ ወፃኢ ካብቲ ናይ መድህን ዝተረኽበ ክፍሊት ኣዝዩ ዝለዓለ ነይሩ። ስለዚ ዋይት ስታር ላይን ነታ መርከብ ብምጥሓል ዝረኸቦ መኽሰብ ኣይነበረን። ውሽጣዊ ፍልልያት ክልቲአን መርከብ ብወፃኢ መሳሰላ እምበር ኣብ ውሽጢ ኣሰራርሐን ሞተር ፍልሊ ነይርወን። ታይታኒክ ዝተፈላለዩ ሓደስቲ ናይ ክልስ ዲዛይናትን ዝማዕበለ ናይ መመላለሲ ክፍልታትን ነይርዋ። እቲ ናይ መርከብ ቁጽሪ ሆል ናምበር ታይታኒክ ምስ ጠሓለት ድሕሪ ዓመታት ስብርባራታ ኣብ ትሕቲ ባሕሪ ተረኺቡ እዩ። ኣብ ኩሉ ናይቲ መርከብ ሓፃውን ክፍሊ ሞተራትን ዝተቐረጸ ቁጽሪ 401 ናይ ታይታኒክ መለለይ ቁጽሪ ነይሩ። ናይ ኦሎምፒክ ቁጽሪ ግን 400 እዩ ነይሩ። እዚ ከዓ እታ ዝጠሓለት መርከብ ታይታኒክ ባዕላ ምዃና ዘየጠራጥር መርትዖ እዩ። ይኹን እምበር እዚ ናይ ሚስጥራዊ ማንታ ታሪክ ክስብ ሓሳብ ክሳብ ሎሚ ሰባት ብበዝሒ ዝመያየጥሉን ንዶኩመንተሪ ቻናላት ዓብይ ናይ ተዓዛቢ ድርኺትን ዝፈጥር ርእሲ ጉዳይ ኮይኑ ቀፂሉ ኣሎ። ንሎሚ ዝበልናዮ እዚ ይመስል ነይሩ። ካልእ ግዜ ብካልእ ታሪክ እስካብ ንራኸብ ሰናይ ግዜ።